حدا كابتي أفسلطان زقراقصو نزه حزبنا ولا حبز دق خلخا ونكتري خلخا كال عينة إيكونومي سلازي بلنا مراحي مخانسي صبغ سراح تزبالت سراح كوينو يسمعو أبز سويس أنا زلخو هاجر تعويز تمهرسب بل حسب هم منقص قيدك سرح يدلني مان تحيد موسيقى اقترح بلو اب كوربوريشن سكيت كاغا مليون اسكت حافظ تخيل انتربرنور كاين كانت كا بيزنس غير كاغا زبصح غنزب كنت تتخيل سلازي اتومنا منقص كخدوز دليو نربحا وي نغنزب يلو ما يكونون زخدو مغنياتو منقصتاو بيت صحفات اتاويتاتو وحديو ريل غنزب زغد سكان تخينو ا برايفت سيكتور يخا تخيل نا افريكا جن برايفت سيكتور سلازي بلنا اتناي ايكونوميك بيزنس ناتنا زحولن دخومن سلازخونه ابت منغست زخدت رايكا سلازي هبتم بتم بتنيلو صلوا سلازلو اتسرح نتا سرح غديفو خيد ايدلني اغولا ديمو دي كلغيرو باخصنا يزلي سلازي نمصاي حدا منغست صرو يكوين خيت تخينو ات برايفت سيكتور مجمريا كمعبل نت برايفت سيكتور كتتبابع كتكلالكا سباتا بيزنسز كغوايين تجميرهم كل سبا يكوننا بوليتيكانيا كونز دل جرمان كيد ناي جرمان بوليتيكانيا خين كاسي ترخبا تاوس دليت ناي صلوا زلوو وي نمرحنا دليت زلوو قال انت دي كوينو نغنزبن نغلن يلو زخيداوي يلا زبز حسب يونيفرسيتي مسودت زبز تمهرايسي نبي عبيت كامبانيات نابينيت كامباني خيدي دبلمبر نا مرسيدس زونا بيمبدو يبلمبر نا بوندسرات خيد ولا قالدو هيبلني سو زي حدا كابتي صقمنا افريكا ولا تو مرحت كمان نخو وردو كلل زبلو ما بسلطان تريو اذا ابي تريو هجتي نالبس لمغي خاص مصقا بيروبا راخيم كتخلا ابز دم بفتحك تريو خلخا اتدليتنا سلطان تريو سبات مش تي اورجانيزيشن هيك قشوت مزغبركا مني مراحك خون باسيمت نمنتاي زي امرحنسي فلو يصقا زلو حبت زلو وي عبيد زلو خوين سلازردوت سب ناو خيد قال لي بنصارو مرحنت اغلغلوت مخانون تفليدكا صوريو سبي دفيك توكا زلو فديخاني زيتاتيو تصقم دخوننا حده بتخالي كنريو خلنا دما اوف كورس كمزي استفلاليه بهيرات استفلاليه هايمانوتات استفلاليه بهلاوي كبرتات زلو حبرتسب كون كلو ستريت ديموكراسي بناتي رديت قليل يكونن مخنياتو تي ديمقراطياوي سيستم نخطقملو باك جراوند درجه فلطاتن كلتن حبريتان كلوكا خلالو سو ديمقراطي ات هايست ليفل كسرحلكا تخينو انفورميشن فلو كلو خلالو ابتسني زلو ني ابسنافن زلو حبريتا كلوك خلالو وياب عصبن زلو سب كفلت خلالو تزي التي ديمقراطي زبال ات ناشونال ليفل نخسرحكا كبيدي انتاين مالتيو مجمريا تهاجر زدليا نخل حزب بسلام كان برز خلق وامي زدليا كوين يسمعنا يا مقام على الديمقراطيه تاعتي خلها مالك يا جورج نو الديمقراطيه جي ابانا تايز مسلو تزبط حسب ابزيا تا نايزبط حزبنا صقم ديمقراطي مالتنا انا ولا تشاينا يكون ولا توم ديكتاتورس نبلهم قوام اللومي حق منقست اللومي تجهني حق منقستي كلوكا قدني انت زي اللي حق منقست انت زي بالكاد دكاني زلك هاجرا يكون زلك يا سيمبل يا تا زربنا انا قرب انفتا سهتيامبر انا منالبات انتاي مولكم مسلكا جورج انا الديمقراطي كومبرومايز كوغور ايدل كنا امبروف كتغور تخليها يس كومبرومايز كوغور دين ايدل بمثل كمتكل مالتيو ياتو يا هذا والكسب انا شيخ زي ينفع اب جزي نقول كلا انا مالتي تمرت بتاعنا انا بايتنا انا ندعل كنت بنير نودي مالتي امنت سو انا كل جزي بلي حسابي مالتي يكون انا كون كل جزي نفعكو ابسب نالبات ابتا جزي نسا الرخيبه مونيتور ناي تغلاس كوينه قال ملك كون خيله بدحري جن كالسب جدن كتكان خلالو منياتو خال بزح حساب سلازلو لذا انا انتاي زبل doesn't matter كبجسا خلا بزلوني بجسا تزمت منغست ግን ዝተቃለ መጠን እቲ ዲሞክራሲ ዘስል ደድሊ መሳለጥያ ቅርብ ሓላፍነት ኣለዎ እቲ ጅግና ዝበሃል ማለት እዩ ናቱ መተካታ ጅግና ክገብር ክኻሎ ተፀር ትንዋሕ ኣብ ስልጣን ዘሎ ማለት እዩ እዚ ኣነ ዝነፋዕኹ ኢልካ
ጥራሕ ኣነ ሞኒተር ዝኸውን ወይ ኣነ ጥራሕ ስለ ዝነፋዑ ኢልካ ኣነ ኩን ዘኣለማ ክነብር ኣለኒ ማለት ኣይኮነን መተካእታ ደይብለይ ማለት እዩ ስለዚ yes እንታይ ንኽብል ኢለ ኣብ ኣክብሮም ትኽክል ኣለኻ እንታይ ግን የድልየካ መሰረታዊ እቲ ዲሞክራሲ ንክሰርሕ መጀመርያ ኣነ ኣብቲ ዲሞክራሲ ምክንያቱ ኣብ ኣፍሪካ እኮ ዲሞክራሲ ይፍተን ኣሎ ሪዛልት ግን ንሪኦ ኣለና we have to be realistic እቲ ንደልዮ ዘለና ዲሞክራሲ ክንመሃረሉ ኣለና ኢትዮጵያ ዲሞክራሲ ካብ ዝፍትኑ ቀሊል ዓመታት ኣይገበሩን ናይጀርያ ዲሞክራሲ ካብ ዝፍትኑ ቀሊል ዓመታት ኣይገበሩን ሜንሽን ኩለንተን ዓበይቲ ሃገራት ናብ ኤሮፓ ናብ ኣሜሪካ ዝሰርሕ ዘሎ ዲሞክራሲ ፕሪቴክስት ናቱ ወይ ከዓ እቲ ኮንዲሽን ናቱ ኣብ ግምት ክትእትወለካ ሓደ እዚኦም ሕብረተሰብ እዚኣቶም ፍሉይ ተመክሮ ኣለዎም ንምሳቶም ዝኸይድ ዝኽእል ካልኣይ ሓደ ቋንቋ ኣለዎም ሓደ ዓይነት ሃይማኖት ኣለዎም መብዛሕትኡ ኮንዲሽንስ ናቶም ኣብ ዩኒቲ ዝኸደ እዩ ነዚ ሞዴል እዚ ኣምፂኻ ኣምነት በዛ ባህላኻ ንሕና ንብልየን ንዞም ትግርኛ ንብልየን ክንዕምፅም ኣለና ማለት እዩ ኖ እንታይ ይብላ ኣለኹ ኣነ እቲ ዲሞክራሲ ዝበሃል ንዓና ብዝሰማማዕ ትገብሮ ንኣብነት ሕገ መንግስቲ ዶ ትገብር እቲ ሕገ መንግስቲ ስልጣን መን ይወስዶ ወይ ገለ ንኣብነት በዓል ስዊሲ ናይ ስልጣን ገደብ የብሎም ክሪኦም ከለኹ እቲ ቡንደስራት ባይቶ ሓንሳብ ምስ መረፀ ኢቨን በዓል ስዊስ እውን እንተኾኑ ነቲ ዝለዓለ ፕሬሲደንት ባዕሎም ኣይመርፅዎን እዮም እንታይ ይገብሩ ባይቶ ይመርፁ ንስኻ ንከባቢኻ ዘሎ ኢኻ ትፈልጥ ነታ ስተይት ናትካ ኢኻ ትፈልጥ ኣብ ከረን ዘሎ ድዩ ኣብ መንደፈራ ዘሎ ድዩ ኣብ ጋሽባርካ ዘሎ ድዩ ነቲ ከባቢ እዩ ዝፈልጥ ስለዚ ዘድልዮ ባይቶ ክመርፅ ይኽእል እዩ ንዑ ዝኾኑ ነታ ባይቶ እዚኣቶም ዝተመርፁ ድማ ካብቲ ሕብረተሰብ ድሓን ዝኾነ ረዲት ክልዎም ስለ ዝኽእሉ ንሃገር ደረጃ ከምቲ ናይ ኤርትራ ቋም ተሓሲብዎ ዝነበረ ቨሪ ኢምፖርታንት ግን እዚ ደይኮነ ነዚ ክትምዞ ትኽእል ኢኻ መንግስቲ ክትንክፎ ዘይክእል ኢንስቲትዩሽንስ ከም በዓል ቤት ፍርዲ ከም በዓል ካልእ ሃውስ ፕራይቬት ኮይኑ መንግስቲ ብቐሊሉ ክፀልዎ ዘይክእል ሚሊታሪ ካብኡ ኣሊኻ ድዩ ገለ መንገድታት ሲስተም እስክንፈጥር ኣለና ምክንያቱ ብቐሊሉ ሃይጃክ ድኾን ይስራቅ ስለ ዝኾነ እቲ ዲሞክራሲ ናትና ትፀገም ኣብ ኣፍሪካ እኮ ይፍተን እቲ ዲሞክራሲ ግን ይስራቅ እንታይ መስለካ ጆርጅ ሕጂ እቲ ናይ ኣፍሪካ ምናልባት ኣሕቢርካ እታ ዲሞክራሲ ዝበሃል ዘላ ኩሉ ኣሕቢርካ እናተጠቐምካ ኣላ እንዲኻ ኣብ ኢትዮጵያ ንኣብነት ኢልካ ዲሞክራሲ ሎ ኢልካ ኢትዮጵያ ዲሞክራሲ ኣይነበረን ኣነ ብክታብ ዘለኹ ኣይረኣኽዋን ማለት እዩ ሓንቲ ዲሞክራሲ ዝተገብረት ኣብ ኢትዮጵያ ብሃይለማርያም ደሳለያ እሱ ዓቕሚ የብለይን ኢሉ ሰላምታ ወሪዱ ማለት እዩ እሳ ምናልባት ክፋል ናይታ ዲሞክራሲ ንእሽተይ ነፀብራቕ ንእሽተይ ርኢና ኔና ትኸውን እሳ ተኮይና ምናልባት ተዘይኮይኑ እንታይ እዩ ሓደ I think ኣውድና ኣይኮነን ካልኣይ ግን in general ከም ኤግዛምፕል እዩ we don't have to ዝኸፈልና ከፊልና ንቁጠባ የገድስ ተኮይኑ ግን ዝተፈላለየ መስርሕ ክሰርሕ ይኽእል እዩ ግን እቲ ሕብረተሰብ መጀመሪያ ግን ቁጠባ ስለምንታይ ኢና ንህልካ ግን ነቲ ሰብ በነገልግሎ ኢና ማለት እዩ ዋይ ድዩ ለይትን መዓልትን ስለምንታይ ደቂስካ ኣይደቀስካ ተሃደር ጆ ምክንያቱ ነስኻ ክትኣሊ ደቅኻ ክትኣሊ ስድራ ቤትካ ትሕግዝ ማለት እዩ እቲ ሰብ ኣብ ዘለይካ ማለት እዩ ከይድካ ተደሊኻ ዘይተሰማዓካ ኮይና ብደልኻዮ ሰዓት ደሊኻ ደይደልያ ስራሕ ገሊፍካ ክትከይድ ገለ ክትገብር ብዙሕ ነገራት ትደሊኻ ምርጭኻ ማለት እዩ ስለዚ ቁጠባ ገንዘብ ስለ ዘለካ እኹል ሕጉስ ህይወት እኹል ህይወት ኣለካ ማለት ኣይኮነን ቁጠባ ንኽተውሕስ ግን ዲሞክራሲ ግዴታዊ ኣይኮነን ክብል ይኽእል እየ ግን ንቁጠባ ክብል ንዲሞክራሲ ኮምፕሮማይዝ ክገብሮ ግን ተሰማማዕኹን ማለት እዩ Yes, that's very good. በሓፈሻ ኣበይ ካታናት ካናት ብትርጉም ይህልዋ ክርያ ከለኻነ ቁጠባ ክትሃንፅ ትኽእል ኢኻ ግን ቀፃልነቱ ትብልነት ብዘምፀኻያ ኣብ ሓደ ሰብ ዝምርኮስ ኢኮኖሚ ወይ ከዓ ቁጠባ ፅባሕ ንግሆ ንሱ ጥዕዩ ፅቡቕ ትራንዚሽን ክገብር እንተዘይክኢሉ ኣብ ብዙሕ ፀገማት ከምፅኣካ ይኽእል እዩ ብሓፈሻ ግን ወላ ኩሉ እቲ ዲሞክራሲ ክንወስድ ከለና ነዚ ህዝቢ እውን ኣነ ከም ናተይ ርእይቶ ክገልፆ ዝኽእል እቲ ዲሞክራሲ ንሕና ናባና ክመፅእ ንፅበዮ ዘለና ንሕና በዓልና ዝሓሰብናዮ ክኸውን ክኽእል ኣሎ ምስ ኣካይዳና ዝኸይድ ምስ ክብርታትና ዝኸይድ እምበር ዳይሬክት ፎቶኮፒ ብሉፕሪንት ናይ ካልኦት ኣምፂኻ ብዓድኻ ክትገብር ምፍታን ኩሉ ግዜ ብድሆታቱ ቀሊል ኣይኮነን ምክንያቱ እቲ ሕጂ ትሪኦ ዘለኻ ምዕራባዊ ዲሞክራሲ ክንደይ ሓጎዝጎፅ ክንደይ ደም ምፍሳስ ሰጊሩ ዝተበፅሐ እዩ ስለዚ ነዚ ቀጥታ ናብ ዓድኻ ክተምፅኦ ኣይከኣልን እዩ ኣብ ኤርትራ ዘሎ ሰብ ቃል ዲሞክራሲ እውን ስለ ዘይፈልጣ መጀመርያ ንኩሉ ሰብ
كمي جيركا كتمحاضرو تخيل كما بنت نالبات كنت أقصان خل زي فدرال سيستم زبلوه عبا حقازنت هالو مخنياتو فدرال سيستم انتلو خينو اتي بوتا قلنا نسلو زلو نكبابيو بحلافنت كسرح أدلي وهابو اتا مونغو معاكل زلو منقصد ما أمانا حيال كوينو دليتو نخي يقبر تواتاصار النت يركب استفلالي عينت موديل سناي ديمقراطي لو كاله غزي مسكالوت ناي قوتات كنزارب لنا انتس ب حدي يونيفورم زخونه ديمقراطي ديو بكمزي فدرال دغونه وي زي كونه مستي حبرتسب مستي اقوما كمزي بالكايو نامنتا بزح بهيرات زلو حبرتسب نامنت هذا حبراو زخونه كتجبر بفلاي كاب مجمريا مالتيو كبيديو في زي فيدرال غافرمنت بقى كدامي من زريو انا اب جيرمان مالت نامنت هيجي زي فيدرال غافرمنت بحال اكتو زوبا يس جن سماوي بولكاو سب نهري هاي انا بولكاي ان هري هاني في ابزلخو زوبا او كم نسمع كمان يسمعني مهنياتو اب نتغال زوبا كخيتري ليس بكثر حتى رحير كمر كخيل غيليسو زلعن يلن زبلن يلن قليل سماوي ماري اب تول كاس نتول كاس اي تنكفوني يس نتازوبا إذا تنقامبر نقول كسب تفيدال منجس بحال بقول كسب كونك أي سماع كاني هذا حبر أو منجس كم مرة حكى زولي يسمع كمان في تفيدال نمتع كان فيدال منجس تجبر من البعض بتسقى فليز بلي بحالوين فليز بلي سلذة لك أي تزي كوينو أبقول كسب كونك عن كسمع يقولون أب قاش باركة تنيركا نبزوادو كيكا أبزوادو صحة رهيبة كم كأوت الذي يكون كخصم معك خيل يقولون تطالي نرى القول الله Yes, أجي تنات كارجيومنت كمان أبي ترجمي هلو especially مس economy connected جرنا نقبر لنا mobility كهلو تحبرت السب أقداس الناس لزلوا especially تبت الزوبان بلوز لنا خا أب كلا عينة ethnicities مركز تغينو ناب من تسألون defeat كفتر خلي وتنات كا argument سي يردانيو جن كل جزء ما نابنا تاب سويسرلاند أب أوروبا تو really federal systems اللي هاجر زياد ستيتس ابن حدا وددر على نابزي هاجر جيرمان قال اب سويس اكستريم ايفن تاكسس ناتهم سماي مدرنيو سلازي وشتن زلون اي تاكس وجن بيني كامبانيتات بورسنت ارنفن ينزخدا سب اب سويس نابنا سراح كتركب كلخان سراح كسن كلخان ابي ستيت كتكول لك عتفلت عليك كل نغرسي حدا يكون انتاي زيجي اتوم ستيتس وددر سلازلوم مسألة سلزلون بتمنجستا بوشتو زلوا قال خبر كلنا أبزو كوفيد هجي بس فتيرون هيرو مخنياتو تي سنترال جوفرمنت ميجرز كبير اللي ستيتس كا نو نحن أنا زواج أنا خنقبرين هذا هنا كتعبلونا يدخلون يمكن دي سحب بقطوتو of course أجمعت هاللون ديو كله تصبغ مالتها يكونن كالتيف كان ختن كاس عسكايز حلا كايو بتخين بتجن ديمقراطي مسناتنا أكايدا زخيد أكاميمنا كنقبر تخيلنا نعيبون بناتير ديد نكأت علنتنا حبرتسب أقداسيو أمود داتا أنا نسخن أبتا بيزنس نخيد لتوم بوليتيكا زلو يحواتنا أنا قد فود لهم سوم سرحون كسرحوا مالتي exactly أمود داتا مثلنا أمود داتا كبرم مجمريا قلت عطولواني نحبرتسبنا أنا زفحفحي لزلو بفلا يبدقو زلو من سياتنا انتايت مغروم مخنياتو نسخة كم حدث دتنيا إرتراو كريو خلوه مها متعبيتي مهارتي زنبرة كريو خلوه أنا نسخان صبغ زخونة الدر رخيبنا قبل خل أصغى أبي إرتراع الدل سلازر خبنا نسوق دفيت كوينو ناخن بالنخل نتي كم زي نتكالب من سي أبي إرتراع زلوجن أف جرمن زلو أبي أوروبا زلو أمريكان زلو أستراليان زلو انتاي مخرطبو قد من أبتي مودة كزاربوز دليل مخادنا معناته كابا خاص كلا خصم أدوليو هذا I think أنا كمان كوينة معنا من كمعت كبدأ لنا مالتيو I think أبزر كله أخذ سبيو أبزر عندما زلنا وإحنا يجزء رسول حلفنا تكوس دخلي مثلني بفولي لا أشتلو أنا أشتلو جن أنا بفولي يعني هذا أنا تنقل على نجار انتهى لا أنا ديفلت عليه تمكر كل نجار جبرايد اللي تأخذ لايدين بحرفش استمر كل جن
ብዙሕ ዊና ኣይ ተሸግረን ዘላ ግን እንታይ ያላ መስለ ገለ ክፋል ናይ ሕብረተሰብና ኣሎ ብዙሕ ዊና ኣይ ኮንታክት ዝገብረን እንታይ እዩ ኣብ ኤርትራ ናይ ቀዳማይ ዲግሪ ገይሮም ይመፁ ናብዚ ናብዚያት መፅኡ ሕጂ ኣነ ዕድል ገይረ ኣለኹ ብዙሓት ኢንተርኔት ብኢሜይል ማለት እዩ ኦንላይን ረኪብኩም ኢሜይል ይፅሑፍ ለይ ሕጂ እዚ ኣጋጣሚ ንዖም ምናልባት ክወስ ክብሎም ክጥቀመላ ደዚያ ዕድል yes please ያ ሕጂ እንታይ ክብሎም ዝደሊ ሓደ ናብ ትምህርቲ ተመለሱ በቃ 100% ተመለሱ ግን ክትመለሱ ከለኹም እንታይ ይብል እንታይ ክትሰርሑ ምዃን ክፍለጡ ምክንያቱ በዓል ንሕና ስቂልና በዚ ጋጠመና ገልጠምጠም እንዳበልና ነታ ዝመፀት ከዓ ዝሓልፍ ዕድል እንዳሓስካ ኢኻ ማለት እዩ ገልጠምጠም እንዳበልና ኢና መፂና ማለት እዩ ኣነ ሕጂ ከም ዝናቶም ዕድል ኣብ ዝተረጋገአ ቦታ በፂሐ ነይረ እንተ ዝኸውን ኣብቲ ዝነበርኩ ዕድመ ማለት እዩ እንታይ ምገበርኩ ኩሉ ግዜ ኣብ ሂወትና ኣብ ናና መፃኢና ሰብ ኣሎ ጆርጅ ሲ ናይ ሓደ ሰብ መፃኢ ኢኻ ናይ ሓደ ንእሽተይ መፃኢ ኢኻ ኣነ ናይ ባዕለይ ናይ ካልእ ሰብ መፃኢ እየ ማለት እዩ ሕጂ እንታይ ክብሎም ይደሊ መስለካ ቅድሚ ናብ ትምህርቲ ሓደ ናብ ትምህርቲ ተመለሱ እሞ ክትመለሱ ከለኹም ክትገብራ ዘለኩም ስልትኻ ዲግሪ ስለ ዘለኹም ጥራሕ ኣይትግበሩ ዲግሪ ስለ ዘለኹም ጥራሕ ኣይትግበሩ ኣነ እዚኣ ክኸውን ስለ ዘለኹ ኢልኩም ግበሩ ከም ጆርጅ ክመስል ስለ ዘለኹ ኢልኩም ግበሩ ወይ ከም ካልእ ሓውና ዘሎ ሓፍትና ዘላ ክትከውን ኢልኩም ግበሩ ማለት እዩ ማዓት ኣብነታውያን ዝኾኑ ኤርትራውያን ኣለዉ ማዓት ኣብነታውያን ዝኾኑ ሰባት ኣለዉ ማለት እዩ ንዓና ኣብቲ ናህና መፃት ዝነብሩ ንሕና ክንከዶ ንደልዮ ጉዕዞ ድሮ ተጓዒዞም ቀቂሜና ዝኸዱ ሰባት ኣለዉ ሶ ንዖም መጀመርያ ንርአዮም ቅድሚ ዝኾነ ምግባርክ ማለት እዩ ከምዚ ዕድል ናይ ማስተር ስለ ዝኸንኩም ናብ ማስተር ኣይትኸይዱ ዕድል ናይ PhD ስለ ዝረኸብኩም ወይ ንኽትረኸብኩም ስኢልኩም ኣፕሊኬሽን ምክንያቱ ንዓይ መብዛሕትኡ ዝመፀን እንታይ እዩ PhD ክመሃር ዶ ዝባ ፀሓፈለይ ሪኮመንዴሽን ሌተር ፀሓፈለይ ነቲ ሞቲቬሽን ሌተር ወይ እንግሊሽ እውን ይጥቀም ኣለኹ እዚ ምክንያቱ ነቶም ፓርቲኩላር ንዖም ስለ ዝኾነ ማለት ሕጂ ቅሬታ እቶም ካልኦት ያ ሕጂ እቲ ሞቲቬሽን ሓግዘኒ ኢዲት ግበረለይ ገለመለይ ትፅሕፎ ዘለካ ሞቲቬሽን ንመን ትፅሕፍ ከም ዘለካ ዘይትፈልጥ ንድሕር ኮንካ ኣፕላይ ትግበር ቶታሊ ምክንያቱ ከንዝወካ እዩ ከይድካ ኢንጆይ ትገብሮ ነገር ኣይኮነን ስለዚ ኣነ ኣብቲ ዝነበርክዎ ዕድል ከምዚ ናትኩም ምርጫ ነይርኒ ዝኸውን ማለት እዩ ኣነ እንታይ ምገበርኩ መጀመርያ ነቲ ቅድመይ ዘሎ ሰብ ምርኣኹ ንመን እየ ክመስል ዝደሊ መን እዩ ኣብ ናተይ መፀእ ዘሎ ትብሉ ማለት እዩ ሽዑ ትሪኦ ኦኬ እሞ እዛ ኮስተ በፂሕዋ ዘሎ መንገዲ ክኸዳ ስለ ዝደሊ ንዕኡ ዲግሪ ተድልዮ ድያ ንዓኣ ንክበፅሓን ዲግሪ ተድልየኒ ኣይተድልየንን እያ ምክንያቱ ንሕና ንምምሃር ዲግሪ PhD ስለ ዘለካ ማስተር ስለ ዘለካ ከምዚ ዓብዪ እንታይ ይበሃሎ ንገብሮ ማለት እዩ ግን እሱ ብካልእ መንገዲ ከ ዲግሪ ባዕድ ጆር ትገብሮ ዘለኹም ልዕሊ PhD ልዕሊ ፕሮፌሰርሽፕ እዩ ማለት እዩ ስለዚ ነናቱ ዓውዲ ነናትካ ፅላት ኣለዎ ማለት ስለዚ ንስለ ማስተር ሲልኩም ኣይትኸይዱ ረኣይዎ እቲ ሰብ መን እያ መፃኢኹም ዘሎ ንሪሲቨር ክትኮኑ ኮይንኩም ኣለኹም ኮንኩም ቶታል ናብ ዩኒቨርሲቲ ምኻድ ኣየድልየኩም እዩ ንጆርጅ ከታተልዎ ከመይ ገይሩ እዩ ሓደ ዕዉት ናይ ዩቲዩብ ቻነል ከፊቱ ከምዚ ገይሩ ክሰርሕ ይኽእሉ ንዑ ተፅንዖ ማለት እዩ ስለዚ እንድሕር ሰይልካ ንማስተርስ ክኸይደ ማስተርስ ገይረ ምሻላ ኣብ ኤርትራ ከምቲ ዝበልካ መጀመርያ ካልእ ሓሳብ ስለ ዘይነበረና ከምዚ ተማሂርካ ንብሕቲ ትካላት ስለ ዘይተሓስብ ተማሂርካ ትካል ክትገብር ኢልካ ስለ ዘይተሓስብ እንታይ እዩ ዘለና ኩላና ከምዚ ዲግሪ ገርና ሳታ ዝሓሸ ፅሕፈት ከምዘገር ታ ዲግሪስ ኣብ ኣውቶማቲካሊ ኣብ ዝሓሸ ፅሕፈት ተብፅሓካ ዝሓሸ ናይ ኣታዊ እትወካ ጌርና ኢና ንወስዳ ማለት እዩ ብዙሕ ግን ኣብዚ መንእሰያት ይሽገር ማለት እዩ ስለዚ ኣሕዋተይ እቶም ማስተርስ ዝገበርኩም እቶም ባችለር ዝገበርኩም ወይ እቶም ክትገብሩ ትደልዩ ማለት እዩ ተኸማኽረኩም ዝደሊ ቀዳማይ እታ ተፅንዕዋ ዘለኹም ሕሰብላ መን እዩ ኣብቲ ዓውዲ ሰብ መፃኢኹም ዘሎ ፍለጥዎ ክገርመኩም ኩሉ ሰብ እንድሕር ሓቲትካዮ ምኽሪ እንድሕር ሓቲትካ ይበካ እዩ ብሓቂ ማለት እዩ ኣነ ኣብ ሂወተይ ዝተመከርክዎ ደይፈልጦም ይትረፍ ደቂ ሃገረይ ማለት እዩ ደይፈልጦም ሰባት ይፅሕፈሎም ከምዚኣ ኮይና ኣብ ከምዚኣ ዓይነት ከመይኣ መንገዲ ንኣብነት ያ ብዙሕ ኣሎ ኣብ ሂወትና ክንዛረበሉ ዝገበርክዎ ማለት እዩ ክዛረበ ዝኽእል ግን እቲ ክብሎም ዝደሊ ሓደ ስኢልካ ማስተር ስለ ዝገበርካ ጥቕሚ የብሉን ጥቕሚ ዝህልዎ ፈሊጥካ እንተጌርካ ማለት እዩ
PhD ስለዝገበርካ PhD ሒዝካ ሽዑ ዶክተር ሒዙ ኣብ ፅርግያ ኮለል ይብላ ኣለኹ ኢልካ ማለት እዩ ሽዑ ንዑ ሓላፍነት ዘለካ እቲ ሕብረተሰብ እውን ዶክተሬት ጌርካ ኣብ ሕብረተሰብ ከተበርክቶ ዘለካ ተራ ዓብ ስለዝኾነ ሞኸዓ በቲ ሞያ ግን ንስኻ ሓሰብካ ስኢልካ ስለ ዶክተሬት ስለዝገበርካ ኣብቲ ሞያ ኣብቲ ዓውዳ ኣቲኻ ስራሕ ክትረክብ ኣይትኽእልን ኢኻ ምክንያቱ ናብ ማስተር ስለዝኸድካ ሂወት ትቐልል ጌርና ንሓስብ ኣለና ናብ ዶክተሬት ጌርና ስለዝኸድና ሂወት ትቐልል ጌርና ንሓስብ ኣለና 200 ፎሎወር ዘለውካ ዩቲዩብ ብምህላውካ ሂወት ዝቐለልካ ጌርና ንሓስብ ኣለና ማለት እዩ እዚ ግን ሓሰብ እዩ ይኸብደካ እዩ እንታይ ኢኻ ትገብር እንታይ እዩ ዝኸብደልካ ማለት እዩ ቁርብ ኣትሊስት ቃንዛ ናይ ምፅዋር ዓቕምኻ ይገብር እምበር እቶም ብዙሕ ኩናታት ዝወግኡኻ እንዳበዝሑ እዮም ዝወዱ እንዳውሓት ይኮኑ ዝወፁ ማለት እዩ ስለዚ መፃኢኹመን እዩ ኣንድ ከምኡ ግበሩ ካልእ ድሕሪኡ እንድሕር ወሲንኩም እታ ዓውዲ ተልያ ማለት እዩ እንታይ እተን ኪ ስኪልስ ናተን እንታይ እየን ሓደ ማስተር ዝኸደና እምነት ሕጂ ኣብ ከምባል ኢኮኖሚክስ ንሮስ ናቲ ዓውዲ ንፉዕ ፀሓፋይ ክኾን ኣለዎ ንፉዕ ኳንቲታቲቭ ኣናሊሲስ ክገብር ክኽእል ኣለዎ ስለዚ ናይ ማቴማቲክስ ባክግራውንድ ዘለዎ ናይ ኢኮኖሚክስ ናይ ስታቲስቲክስ ባክግራውንድ ዘለዎ ክኸውን ኣለዎ ስለዚ ኮፍ ኢልካ ኣብ ገዛኻ እውን ነዚአን ከተማዕብለን ክትክእል ኣለካ ማለት እዩ ስለዚ እንድሕር ጡም ማቴማቲክስ ክእለትካ ሓደ ግዜ ኣብ ዝቐረበ እዋን ቀደም ፌስቡክ ኣለና ማለት እዩ ጅማት ስኢለ ሰሪሐ ፖስት ይገብሩ ነይሩ ኣብቲ ፌስቡክ ማለት እዩ ሕጂ ሓደ ካብ ይዕርፉትና ስለምንታይ ማለት ዝዳስሓልካ ሰባቲ ገለለ ኢልኒ ስለዚ ፎቶ በቃ ማለት ስለዚ ፎቶ ይገብሩ ማለት እዩ ስለዚ እንድሕር ማተ ዘይትፈቱ ኮንካ እንድሕር መፅሓፍ ዘይትፈቱ ኮንካ እንድሕር ኮፍ ኢልካ ሪሰርች ክትገብር ዘይትፈቱ ኮንካ ኣይድልየካን እዩ ስለዚ እንታይ እንተን ስኪል ዘድልያ ምሳሌ ኣለኹም እንታይ እንተን ስኪል ዘድልያ ኣለለይወን ንዕን ከዓ ኣብልሕወን ፅረብወን 80 ሚታዊት ክፋል ናይ ግዜኹም ንዕን ኣብ ምህናፅ ኣብ መፅሓፍ ክእለት ኣብ ናትኪም ስታቲስቲክስ ኣናሊሲስ ፓወር ኣብአን ኣብ ምስራሕ ፅፎ ትንዕስራ ከዓ ብአን ትኽእሉ ምዃንኩም ቴስት ትገብሩለን ማለት እዩ እዚኦም ዝኸድኳ መንገዲ ስለዝኾነት እዚኣ ክብሎም ይኽእል ማለት እዩ ነቲ ብሓፈሻ ህዝቢ ኤርትራ ግን ኣነ ከምኦም ማዕዳ ደሊ ካብኦም ማለት እዩ የስ ኣዝዩ ፅቡቕ ማዕዳ እዩ ምሳ ውስቕ ኣቢልና እዚ ናይ ትምህርቲ ክኸውን ከሎ ከምዛ ዝበላ ማስተር ስለዝገበርካ ፒኤችዲ ስለዝገበርካ ሂወት ዝቐልል ከይመስለካ ብመንፅሩ ይከቢድ እዩ ብመንፅሩ ይከቢድ ምክንያቱ እቲ ውድድር ኣብ ላዕሊ ኣዝዩ ብርቱዕ እዩ $1000 ክኸፍሉካ ተኮይኖም ካምፓኒታት ኣዝዮም ፅቡቅ ገይሮም ሰሌክት ገይሮም እዮም ዝእትዉ ስለዚ ንሽተይ ኣነ ምልስ ከብለካ ክብሮም ኣብዚ ክመፅእ ከለኹ ንዓይ ባችለር ጌርና ምፅእ ስለዝበልኩ ኣብታ ኣነ ክቕፅሎ ዝደለኹ ማስተርስ ብማኔጅመንት ኢንተርናሽናል ማኔጅመንት እዩ ነይሩ 5 ዓመት ናይ ስራሕ ተመክሮ ክህልወካ ኣለዎ ኢሎም ንኣነኻ 0 ዓመት ተመክሮ ናይ ስራሕ እዩ ነይሩኒ ሪጀክትድ ምስ በልውኒ በቃ ተስፋ ቆሪፀ ነይረ ግን ኣብቲ ኣንደርግራጁዌት ክጅምር ዕድል ክንበካ ኢና ናብ ባችለርስ ተመሊስካ ክትመሃር ዕድል ክንበካ ኢና ስለተመሃርካ ይብሉኒ ማለት እዩ ዕሪምሪም እናበልኩ ናብኡ ይምለስ and one of the best decisions ኣብ ሂወተይ እየ ዝብልሃነ because exactly inflated ዝኾነ ፋውንዴሽን ዘይብሉ ካብ ሪያሊቲ ዝወፀ ወይ ካብ ኩንነት ዝረሓቐ ማስተርስ ዲግሪ መወሰድኩ ናይ ዓመትን ፈረቓን ተማሂረ ፍሉይ ስኪል ክገብር ኣይክልኒ ታሕቲ ተመሊሰ ግን ካብ መጀመርያ بعود فاينانس أتوكيره تسريبه 3 عام تمهيره قدامي ديجري غيره ماستر كجبر كله easy نيرنعي مهنياتو أبي يونيفرسيتي من قدي فليته كسر حنزغل من قدي كواس حنزغل من قدي وسيله دروس راح نخركب دما كل جينا كيسس ناتي كي وداخو internship كامبان رخيبه بوغير كارير ناتي جميره مالتيو سلازي ولا ندحري تمليسكا كجمر حتى كاتخوينو it's good مسرتنا عتنا صبغ ايكونن فلاي نعي كفت مرتت عليه سلازنبركو ودي 4 عامات قلملا اب سودان اب قلنا ممرنا اب قلنا نيرنا سلازي كفت اكاديميسي وريدنا هنا نيرنا تي تعبيد دايو تماهيري يزبل زلكا سلازلكا يمبر امخا very practical تمرتي كتمهار very high pace تمرتي تماهير كادما مستقله لابتوب كمان ينبرنا نبرترنا مهار كلنا ابز خسرح كل بكمبيوتريو سلازي شو ماستر تزغبلون كل جزء يزقربانه I wouldn't do anything نخسر بتعمل بدايم مخوننير
دحريت مستملسكو جن تمرت ترايد يكونس ناي كمبيوتر كلتكا ناي كل نغرات بس سيستم كترغاغا انت عينت كامباني لو بخمي يسرحو نختفلط عدل يباكا نيتورك نختغبر عدل يباكا زنبل زلنا نا اكاديميو براكتيكال سكيل تمهارو زلوهم مويا تمهارو زلوهم بفلاي تبانغوني ايرترا ات مويا يكدليا الكتريشن نيرسس حكايم ناي قلمله ناي كونستراكشن ناي استفلالي مويات قبر زلهم we need that skill مغنياتو بغلت انا راي وحده كلاتهم تحزز لهم بغلي لك غير زغل اب كارنس غير زغل هالاي ناكم كامبان قبر تخلو طبعا جو الكتريك زمهار زلو حركين الكتريك تمهارايو حلمنا تابيرترا ناوتنا الكتريك كامبان نغبري which is beautiful شوف اتكلاتات مهارو اند جيم نات كان بزنس دي خيدنا كالوت كسغاغر زخل انت خوينو كاب يونيفرسيتي لعل بلوصنات አለው بفلاي ابعال ኤርትራ كون كله ኢኮኖሚናትና አዚ ስለዚህ ማዕበለ بكونسبت كسرح زغل وحديو بيتካ كسرح زغل كونستراكشن ገለመለግን ንሱ ይከውን ቀዳማይ 50 ዓመታት ሊስት ስለዚህ ሞያታት ትገብሮ ዘሎ አይነን ዓቅ ኤውሮፓ ተለና ዝኾን አይነት ሞያ ክንገብር ኣለና ንላዕል ገጽናኻ ንሕና እንከለትና ማለት እዩ ነዛ ናይ ክብሮም ኣብ ከሎ ከስምረላ ምክንያቱ ኣብ ኤርትራ ትምህርቲ ማለት ዩኒቨርሲቲ ራይና ንፈልጥ ንሕና ابز بعل جرمن بعل سويس كتمص خلها جن وحسب يونيفرسيتي خي زبص حسب 650 ميتاويت اموياتات يفعل زنبر السود ماينتن هاجرات ازين حيالات كبعل طليان يكون فرنسا فليز بلن بعل سويس فلاي بعل جرمن زبص حزبي امويا زتكره سلازمهر ابتي ايكونومي immediately effective زخون that's why ناي سرح المدزولو فلاي ناي بعل سويس موديل I hope حدا معلت جزيرة خيبنا نعم next generation كان تسقاقرو ودع 15 عامات ودع 17 عامات يو موياز حزاب زعدي دحري يونيفرسيتي كمهارز دلي تخوين بوي زغلص سراح مسفلت اي نبي يونيفرسيتي وزدو حنت غيفلتك كم تن احنا خمرص كلنا بقى لو من ابز تقيد دحرنا ابز تقيد شعو تابكمو حسيبكا كم تكبرون زبلو مودعتها على ليخا كم زي اكون يعني سلاز زين يدليني لك مخارج داسيو أبا خلوا وسيخنا لان وهي سوري مودة تكبرهم كباد حتى يكنغرك حتى كمستل غير كاجل تكمل سيغا أمم زلنا يو جزيان أمم تتندليو زلنان ترانزيشن ويكا مسجار زبحال كلو نايو نتم مسجار تزخبرت السياقت كون تخل نتم مسجار كقاللونا زخول يوم اتبلسكي بنات كاريتو ايم شور زنات كفيل دي كونغن كمهور كم حد زيغا مكورنا يرترا تمكرو زلوسب تمسغار نعي تسكفن سيا ابزلنا يكونتاتنا يرترالو تان بهغا يرترا دمالا امونغو تمسغار نعونه تشغرات كقاللنا زغل وي كانت فريكشنس كحجزنا زغل تبل حسابات سكابنا زمسلك يوروبن ندالو بقى حنت هذه ندالو بقى بخمينا غير الدالتاينا بقول له سبنا بالنت يا هو بقول كسب يخلو زخلم بدرجه حجر وكبت بليا منياتو هاجر في بهذا ايكونومست هاي كونسيون انجينير يدلي سو ابزي انت كنجبرينا مالتيو نسخاب انفستمنت نخرنا انا خبز انا تعودي حاكم يدلينا بحكمنا انفلاسيون كلهم سينا بحنسا تا مثل تدليان صراحه مالتيو جن بقول كي انت خبل زدلي نمهر دستان دلي حسب نهون ندلي عن نفسنا كل جزء حنتي لنكنا ابزي ابلين كيدين هذا جزء ديسك لنا خلاص عفوا حطرت ارتيكل صاروا انتهي تحس لنكنا تعرفه كم دي نتزل لنا يا علمي ود سوسن عمشن عمت هالو ود خمسه هالو ود اربعه هالو ود قال هالو نتات مص علمي كان اشتيها هنياتو ود سوسن عمشن حجي طروت هتوص انهر حليه انا يوص انهر حليه حجي انت تقبر خل الى انا حدا نايم صحفنا من باب كتري خل او شتا 10 عاملات سوعان حمشن عامت مصحف يصحف حريم سوعان حمشن عامت مسكونكا سوسن حمشن تمن كان دحري هيا نشتيها so you want to be back to سوسن حمشن سوسن حمشن ارغي تايكونن ودي 4 اندحر لي هونكا موت مويا زل هايو زي عقبك اندحر كوينو حنت ساعات فرق ساعات نوسخ حنتي نايمشت مالتيو اونلاين كورس علنا بعد جورج معناتها شحات كورسات يبلو بقليل مالتيو بحسر واقع خفيكا زوهاب تمرت له بهو زغبر الله
ተደሊና ይኹን ረኽቦ ንኽእልና ማለት እዩ ስለዚ ንእሽተይ ተማሂርና ከዓ ሽዑ ወዲ 50 ምስ ኮንካ ኣይትጣዕስን ምክንያቱ ወዲ 50 ኮንካ ስለምንታይ ናብ ዝፅፍሕ ዘይደይብካ ተኢሎምካ ኣይ ወዲ 40 ከለኹ ክገብራ ዝነበረት ንእሽተይ ኮርስ ስለዘይወሰድኳ እንዴሪኻ ነዚ ከም ዝገለ ዓይነት ሰብ ሂቦሞ ገለ ትብል ማለት እዩ ወዲ 25 ኮንካ ካብ ኤርትራ መፂኻ ሕጂ 25 ዘለኹም ብመብዛሕትኩም ዩኒቨርሲቲ ገሪኹም ኣቋሪፅኩም ገለኹም ሃይ ስኩል ኣቋሪፅኩም መፂኹም ዘለኹም ልክዕ ከምታ ጆርጅ ዝገበራ ግበሩ ልክዕ ከምታ ጆርጅ ዝገበርካ ተመለስ ከምዚ ኣንተ ኣምፃኻዮ ነርካስ ከምዚ ድርቅና ከምዚ ኣነስ ምሁርን የተመሊሳ ኣነ ከም ብሓድሽ ገለልካ ዓሻ ድርቅና ሒዝካ ኣይተብል ተመለስ ተማሃርኩም ብሓድሽ ጀምሮ ምክንያቱ ወዲ 30 ወዲ 40 ምስ ኮንካ ከመስግነካ እዩ ነብሳ ሽዑ ወዲ 25 ከለካ ዘይወሰድካ ስግምቲ ወዲ 40 ተመሊስካ ምንረሲኻ ማለት እዩ ስለዚ ዋላ ንዓይ ኣነ ኣብዛ ዘለኹ ደረጃ እዚ PhD እናገበርኩ ከለኹ ማስተርስ ዝገበርኩ ከለኹ ዘይገበርክዎ ዘጣዕሰኒ ነገር ኣሎ ማለት እዩ ሕጂ ነዚአን ክደግመን ኣይደልን ስለዚ ወዲ 50 ዓመት ኮንኩ ክትመሓሸኒ ትግባእ ክትጠቕመኒ ትኽእል ዝብላ ሕጂ ክገብረኒ ይፍትን ኣለኹ ማለት እዩ ስለዚ ኣብዚ ሃለናዮ ዕድመ ንሃሉ ንኣሽቱ ኢና ንዓና ማለት እዩ ኣነ ምስ ጆርጅ ዋላ ሓን ዝወዳደር መንገዲ የብለይን ኣነ ምስ ዝኾነ ሰብ ካልእ ዝወዳደር መንገዲ የብለይን ምስ ነፍሰይ ጥራይ ዝወዳደር ኣነ ንመፃኢ ንእሽተይ ኣነ ንወዲ 50 ዓመት ናተይ ኣዝየ ንእሽተይ ሕጂ ብዝገበርኩም ወፍረኻት ወዲ 50 ዓመት ንዓይ ከመስግነኒ ማለት እዩ ወዲ 50 ዓመት ነቲ ነፍሲ ወዲ 65 ዝኾነ ንእሽተይ እዩ ወዲ 65 ዓመት ወይ 65 ዓመት ነታ 75 ዓመት ነፍሳ ንእሽተይ እርጋነትካ ምፅሓፍን ተሞክረኻን ታሪክ ህይወትካን ክትፅሕፍ ትኽእል ታሪክ ህይወትካ ፅሒፍካ ናይ ህዝብኻ ናይ ሕብረተሰብካን ናይ ዓሌትካን ፅሒፍካ ከም መፅሓፍ ከተቕርቦ ትኽእል ግዜኻ ዓላ ዘለዎ ቅሳነት ዘለዎ ህይወት ተሕልፍ ማለት እዩ ስለዚ ንኻልእ ሰብ ኣይንርአ ንነፍስና ንርአ ነታ ፅባሕ ንጉሆ ድሕሪ 5 ዓመት ንረኽባ ነፍስና ከተመስግነና ክትንእደና የቐኒየለይ ኣብዚ ከምዚኣ ዝወሰድካ ስጉምቲ ክትብለካ ማለት እዩ ልክዕ ዝፈተዋ ነገር ማለት እዩ ጆርጅ ናትካ ዝበልካዮ I never regret ምክንያቱ ተመሊስካ እንታይ ከተፅንዕ ከም ዝደለኻ ፈሊጥካ ተፀቢኻ ኣቲኻያ ተማሂርካ ድሮ ስራሕ ወይኒ ይባካ ምክንያቱ ሙሉእ ብሙሉእ ትፈልጥ ነርካ ተመሊስካ ንሕሪ ጌርካ ማለት እዩ and ዝተረፈ ታሪክ ማለት እዩ ኩላና ኣብዚ ኮይና ንሪኦ ዘለና ህይወት እዩ ስለዚ እዚኣ መሰጋገር ክንገብራ ዝግባአና ማለት እዩ በቃ ሽዑ we are ready ተመፂኻ ንኸይድ ማለት እዩ ፀገም የብሉ yes absolutely ክብሮም ነፍሲ ወከፍ ሰብ ኣነ ንዓደይ ከመይ ተዳልየላ ኣለኹ ካባይ ትደልየ ኣለዋ ኣነ እንታይ ክገብር ክእል ኣነ ፀጋ ኮይነ ድየ ከኣትዋ ወላ መርገም ኮይነ ከኣትዋ እዚኣ ክንብል ከቢድ ቃላት ዓደይ እኳ ድሓና ኣይንክብዶ ሞታ ኣነ እኳ እንታይ ዝብላ መስለኩም ኣትሊስት ንነፍስና ንኾን ከንዕና ኣነ እንደቀይን ንባዕልቲ ቤተይን ነደይን ከይኮንኩ ንሃገረይን ክኾን ስለዘይክእል ኣትሊስት ንነፍስና ንኾን እሞ ከባና ጀበብ ዝበለኻ ከባቢና ጠቅም ከባቢና ንስድራ ቤትና ተጠቂምና ከዓ ሃገር ተጠቂማ ማለት እዩ ስለዚ ብሓፈሻ ግን ሰባት ንዓበይቲ ዕላማታት ካብ ነፍሶም ንላዕሊ እዮም ዋጋ ዝህቡ ሰብ ንሃገር ህይወቱ ይህብ ገለ መለይሉ ንነፍሲ ግን ዋላ ድቃስ ክኸስር ከማን ዘይክእል ብዙሕ ሰብ ሕጂ ዓብይ ዕላማ እንተጌርና ሓላፍነታውያን ንክንከውን ይሕግዘና ብሓፈሻ ግን ኩሉ እቲ ዝበሃል ክብሮም ኢልና ክብሮም ቴንክ ዩ ካብ ልቢ እየ ዘመስግነካ ፀቢብ ግዜ እዩ ዘለካ ንኣሕዋትካ ክምህር ዝኽእል እዩ ዝበልካዮ ብዙሕ ኣገዳሲ ኣርስታት ተንኪፍና ኣለና ካልእ ግዜ እውን ነዛ ኣርስቲ እዚ ብዝተፈላለየ ሞዴልስ ናይ ካልኦት ሃገራት ትደልይዎን ሃገራት ከም ኬስ ክንሪአን ትደልይዎን ሃገራት ፀሓፉልና ክብሮም ግዜ ክረክብ ከሎ ከም ብሓድሽ ክመልሶ ኢና ግዜን ተረኺቡ ማለት እዩ ብጣዕሚ ኣገዳሲ እዩ ምናልባት ከምቲ ዝድለይ ብዙሕ ሰብ ከይርዮ ይኽእል እዩ ከምዚ ዓይነት ትምህርቲ ግን ዋላ ስለምንታይ 10 ሰባት ደይርይዎ it's very very important I'm sure ናይ ዕግርግር እንተጌርና ሸሓት እዩ ዝረአ ይፈልጥ እየ ግን እቲ ኣገዳሲ ትምህርቲ ኣብ ዝኾነ ይኹን ውሑድ ሰብ እዩ ዝርዮ ስለዚ ብሕማቕ ከይስማዕከ ወይ ንካልኦት ይፈልጥ እየ ከምዚ ዓይነት ፕሮግራም ኣገዳሲ ክንገብር ከለና ብዙሕ ሰብ ኣይርአን እዩ but this is the natural rule ናይቲ ከምዚ ዓይነት ስራሕ ፅቡቕ ስራሕ negatively rewarded ዝኸውን ዝዕዝግ ክፋል ናይቲ ዘለናዮ ሶሻል ሚድያ ከምኡ እዩ ወረን ዓጀውጀውን ባእስን ድራማን ድሕሪ ኮይኑ ግን ኖርማሊ ብዝኾነ ብኡን ክብል በሸ ይብለና I think መብዛሕትኡ እዋን ብዙሕ ሰብ ንዓይ ብዛዕባ ምንባብ ይሓተኒ ማለት እዩ
بتاع منباب فوتي جواز حتى بو منباب دي فوت عنه كل دقيقه اللي زبل قال ملي لنا مالتي اس نورمال مدقاس همزي كبد زغنا ነገር መጀመሪያ ቀጫውጫው ይዝብላካ ቀጫውጫው ዘይብላካ ተሆይኑ ተቃማ አይኮነን ስለዚህ ከምዛ አይነት ቪዲዮ ምንሚል ካምራይ አገዳሲዩ ምክንያቱ ዘይጠቅም ቪዲዮ ተሆይኑ ዋላ ነፍስና ከምዚ ኖርማል መንገድ እንዳخلنا خلنا كل አቋራጭና እንደለ አስለ አቢልካ ከከይ ካት ዘል ማለት መንገዲ ባህሪ ናይ ወድ ሰቢ ፍጥረትና ሆሚና በቃ ወድ ሰብ ሆሚ ተዘርዩ አቋራጭ ዝደሊ ነፍስናዊን ከይፈለጥና ኮም ገብር ማለት ነው አምነት እጂ ካምንባብ ቴሌቪዥን ምራይ ንፈቱ ምክንያቱ ቴሌቪዥን ውሕድ ጻሪ ይዘለዋ ብዙ ነገርን ክትገብር ትፈልል ትበልዕ ትኽእል ክትብል ትኽእል ማለት እዩ ነራ ማለት እዩ ሳሎን ክድቅ ትኽእል ከተንብብ ተንካ ግን ምባል ፎካስ ምጋሪ ሌካ ስለ ዝቁር ጻሪ ለዋ ኢነርጂ ለዋ ግን ነፍስና ኩሉ ግዜ እንታይ ዝገብር ናብቲ ዝቀለለ ነገራት እዩ ዝኸይድ ማለት እዩ መንገዲ ክንከይድ ከላ አቋራጭ ይደሊ ከነንብብ ንሕደልና ክድቅስ ይደሊ ምክንያቱ ምድቃስ ስለዝጥዕም ቴሌቪዥን ክንርኢ ተለና ካብ ክንዲ ናይ ዩቲዩብ አብዋላ ናይ ዩቲዩብ ቪዲዮ ክንርኢ ከለና ሓደ መላገጽ ዝኾነ ሰብ ክርኢ ከለና ዘይጠቅም ክብለና ሆሎን ዝጠቅም ክዛረበና ሆሎን ነታ ዘይጠቅም ምክንያቱ ነታ ዝያዳ ንእሽተይ ትር ዝበለት አድህቦ ስለተድልየና ማለት ሓንጎልና ስኩር ትሰርሕ ማለት እዩ ነፍስና አይፎቶን ግን ኮሚ ፍጥረት ወዲ ሰብ ኮም ምዃንኩም ግን አይሰምብዱ ኮም ጥራሕ ምዃንና ንፍለጥ እሞ ሃዛ ነትዚያስ ከተሽከዓን ካደለ ንዕበል ናብዚያ ዝወስደክ ይላና ንወስዳ ማለት እዩ absolutely brilliant كقليل ترى تجبر تخان كهيوت كنا خبره يزغيد كبيد نجر تصمم الكان تغير كها هيوت كنا غللي يخيد يبل نيرلس براون ስለዚህ كيتعاركاوي شكراوي طعمي كتبل عترايز دلت كم تدلي قبرك وصيتن فلطينا اتكاله جن كم بعد سلاطه دي قال ناخذ بل عطعم شكراوي كونن جن وصيت هلو كل تزبها لي الكها كبرم نهر رغود نخراغو دي لتراي ثانك يو سو ماتش